ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም መደብና ብደርፊ እዩ ፈሊሙ ዘሎ። ዝቕጽል ትሕዝቶ መደብና ድማ ንኡስ መደብ መቓልሕ መንእሰያት እዩ። ናይ ሎሚ ትሕዝቶ ንኡስ መደብ መቓልሕ መንእሰያት በቲ ዘለዋ ስንክልና ከይተዳህለት ትምህርታ ብዓወት ክትዛዝም ዝኸኣለት ሃብሮም መንእሰይና ሒዝናልኩም ዘለና። ንምሉእ ምክትታል ናብ ኣዳላዊያ ጋዜጠኛ እስቲፋኖስ ግርማይ ከስክረኩም። ዮሃና፣ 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 ዮሃና። ተሃኒ፣ ተሃኒ፣ ተሃኒና፣ ተሃኒ፣ ተሃኒ። ቀዳም 23 ሓምለ 2022 ንሊድያን ስድራ ቤታን ፍልይቲ ዕለት እያ። ኣብ ካንሸሎታ ስድራ ብመሸለሚ ዝወቀበ ምዕሩግ ዳስ ተሰሪሑ ይረአ። ዓበይትን ንኣሽቱን ደቂ ገዛውቲ ብሕጉስ መንፈስ ካብን ናብን እናበሉ ከሳስዩ፣ ሙዚቃ ኣብ ዝውልዓሉ ድማ ብወኒ ክለሃዩ ይረኣዩ። ኣብ ኣፌት እቲ ዳስ ሰጊርካ ንውሽጢ ቅልቅል ኣብ እትብለሉ ድማ፣ ሊድያ ለቢሳቶ ዝነበረት ጸሊም ጋውን ምስ ካብ ጸጋማይ ክፋል መንኩባ ተበጊሱ ብኣፍ ልባ ዝወርድ ቀይሕ ሪባን ተወሃሂዱ ልዕሊ ንቡር ማዕሪጋ ትረአ። ፍሽኽታኣ ንድምቀታ ድምቀት ደሚሩ፣ ንዓወታ ፍሉይ ሕብሪ ከልብሶ ድሕር ኣይበለን። እታ ዕለት ሊድያ ብዓውዲ ቤት ንባብን ሓበሬታዊ ስነ ፍልጠትን ብናይ ዲግሪ ማዕረግ ትምረቐሉ ዕለት እዩ ነይሩ። ዮሃና፣ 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 ዓወት ናይ ሊድያ ግን ተራ መስገደል ሰጊርካ ዝተጨበጠ ዓወት ኣይነበረን። ንድሕሪት ምልስ ኢልካ ዘሕለፈቶም ብድሆታት ምስ እትርኢ፣ ሊድያ ጋውና ለቢሳ ኣብ ወንበር ደይባ ከም ንግስቲ ፍሽኽ እንተበለት ዝውሕዳ እምበር ከም ዘይበዝሓ ትግንዘብ። ሊድያ ገና ካብ ማህፀን ወላዲታ ናብ ዓለም ኣብ እትጽንበረሉ ዝነበረት እዋን ኣትሒዛ ዓለም ኣይደገፈታን። ኣብ ግዜ ሕርሲ ንCP ማለት ሰለብራል ፓልሲ ዝተበሃል ስንክልና ተቓሊዓ። CP ብዋሕዲ ኦክስጅን ክሳብ 2 ዓመት ዘጋጥም ንኹሉ ነብስኻ ክጸሉ ዓቕሚ ዘለዎ ስንክልና እዩ። ከም ውጽኢቱ ድማ ሊድያ ዋላ እውን ዕድመ እናወሰኸት ኣብ ዝኸደትሉ ኣብ ዓራት ተጋዲማ ክትውዕል ደኣ እምበር ከም ሰባ እግሪ ተኺላ ንዓለም ክትጎያ ትኽእል ኣይነበረትን። ኣእዳዋ ብግቡእ ተቖጻጺራ ድላያ ከተልዕል ይኹን ክትጽሕፍ ዝከኣል ኣይነበረን። ክውለድ ከለኹ ኣብ ሆስፒታል ኣደይ በኹሪ ስለ ዝነበርኩ 4 መዓልቲ እያ ጸኒሓ። ሽዑ ደኺመ ስለ ዝነበርኩ ብሓጺን እዮም ስሒቦም ኣውጺኦምኒ። ካብዚ ሽዑ ብጣዕሚ ብፍላይ እተን መጀመርታ ዝነበረ 2 ዓመት ብጣዕሚ ሕማቕ እየ ነይረ። ቀጻሊ ይሓምም፣ ቀጻሊ ሆስፒታል ይኸይድ፣ ክሳብ እዚኣ መይታ እያ፣ እንታይ ክትገብሩ ሒዝኩማ መጺኹም ዝተባሃልኩሉ እዋን ነይሩ። ኣምላኽ ይመስገን ግን ሕጂ ምሳኻ ተራኺበስ የዕልለካ ከማን ኣለኹ። ከምዚ ይመስል ህይወተይ። ካብኡ ቀጺሉ ክሳብ ጓል 4 ዓመት ዝኾን ካብ ዓራት ኣይተሳእኩን፣ ኮፍ ከማን ይብል ኣይነበርኩን። ጓል 4 ዓመት ምስ ኮንኩ ኮፍ ኢለ፣ ኮፍ ኢለ ሽዑ ቀስ ብቐስ ስጋብ 7 ዓመት ዘሎ ጠጠው እንዳበልኩ ገለ ጀሚረ ማለት እዩ። ስጋብ 7 ዓመት ኣነ ከምዚ ዝበልኩኻ ክዛረብ ኣይክእልን እየ፣ ኮፍ ክብል ኣይክእልን እየ፣ ክኸይድ ኣይክእልን እየ፣ ክመሃር ዝሓስብ ሰብ ኣይነበረን። ሽዑ ግን ምላስ ሓወይ ብሓንሳእ ስለ ዝነበርና ብሓንሳእ ፊደላት ክምህረና ጀሚሩ ባባ ማለት እዩ። ሽዑ እቲ ናተይ ክእለትሲ ከለልዮ ክኢሉ ባባ መምህር ስለ ዝነበረ። ክጽሕፍ ኣይክእልን እየ ነይረ፣ ርሳስ ከማን ኣይክእልን እየ ነይረ፣ ግን ብንባብ ብቓል ኩሉ ይወጾ ነይረ። ሽዑ እንታይ እዛ ቆልዓስ ኣለዋ እንታይ ሽሙ ሓራይ እስኪ ኢሉ ሽዑ ኣብ ቤት ትምህርቲ ቅድስት ሃና ኣብ እንዳ ደናግል ከይደ። መጀመርታ ምስ ከድኩ ወላ እተን ደናግል እዚኣ ደኣ እንታይ ክንገብራ እስከ ንተሓጋገዝ ኢሎም ጀሚሮም ማለት እዩ። ሽዑ ክጅምር ከለኹ ባባ ብሽክሌታ ገይሩ በልት ገይሩ ኩርሲ ኣብ ኩርሲ ኣሲሩ ዝወስደኒ ነይሩ። ካብኣ ወሲዱ ኸዓ ኣብታ ኩርሲ ኮፍ ኣቢሉ በልት ኣሲሩ ይኸይድ። ንሱ ምሂሩ ሰዓት 1 መፂኡ ኸዓ ከምኣ ይወስደኒ ኣብታ ብሽክሌታ ኣሲሩ። ብኸምዚኣ ቀዳማይ ክፍሊ ብቓል እንዳተፈተንኩ እሞ ሕጂ ዘረባይ ኣይስማዕን እዩ ነይሩ ሽዑ። መምሃራነይ ብጣዕሚ እዮም ሳክሪፋይ ገይሮም ንዓይ ታሽሙ ክገብሩ። ድሕሪኡ ቀዳማይ ምስ ተወደአት ሳልሰይቲ ወፂአ። ሳልሰይቲ ብልጫ ወፂአ። ትድገም ኢሎም። ጽሕፈት ክትክእል ጀሚረ ስለ ነበርኩ ትድገም ኢሎም። ጽሕፈት ክጅምር ከለኹ ሰርክል እዩ ዝስእለለይ ነይሩ ባባ። ሰርክል ዝስእለለይ እዚኣ ምልእያ ይብለኒ። እዚ ሕጂ ነቲ ኢደይ ኮንትሮል ንኽገብሮ ንኽክእል ማለት እዩ። ሓንሳብ እቲ እርሳስ ይወድቀኒ፣ እቲ ጥራዝ ይቕደድ፣ ከምዚ ነይሩ እቲ ህይወት። ፋዘረይ ኩሉ ግዜ ፕሮፌሰር እዩ ዝብለኒ ነይሩ። ካብ ንእሽተይ ኣነ ነብሰይ ሕጂ ከም ፕሮፌሰር እየ ዝፈልጣ። ብድሕሪኡ ቀዳማይ ምስ ደገምኩ ቀስ ብቐስ ኣብቲ ኮረድዮ ነዊሕ እቲ ኮረድዮ ልክዕ ከምዚ ኣብኡ ቀስ ብቐስ ተንቀሳቐሲ ትብለኒ። ይንቀሳቐስ ቀስ ብቐስ ጀሚረ ማለት እዩ። ንኽኸይድ ሃንድራይቲንግ ናተይ ወላ ቃላተይ እውን እንዳተመሓየሸ መፂኡ። ከምኡ ኢለ ስጋብ 11 ክፍሊ ተማሂረ ማለት እዩ። ዳርጋ 7 ዓመት ብኮፍ ጥራይ ኢላ። ሕጂ ኣብ ኩርሲ፣ ነዚ ኩርሲ ገልቢጥና ኣብቲ ኩርሲ ንኣስራ። ኣደሬ ገይረ በዚኣ ቅድሚት ከም ትጻወት ኣብታ ኩርሲ ይኣስራ። ኣብታ ኩርሲ ተኣሲራ እዚ ኩሉ መጻወቲ ይቕርበላ። ኣብኣ ኮይና ቡን ከተፍልሕ ካልእ ክትገብር ትውዕል። እግሪ የለን። እዚኣ ካላስ ሓቂቓ እያ ነይራ። ኣብ ገዛ ምስ መጸት ሕጂ እንታይ ንገብራ? ፍሒርና፣ ሓመድ ፍሒርኩም እትዋ ኢሎምና። ፍሒርና ኣብኡ ንእትዋ። ማዕረ ቁመታ ክሳብ እዚኣ። ኣብኣ ተኣሲራ ኣብኣ ክትጻወት ትውዕል። ናይ ምሸት ምስ መጸት። ካብ ኣብ ጎደሎታተይ ኣብ ዘለወኒ ብልጫታት ኣተኲረ እንተሰሪሐ ክዕወት እየ ዝብል እሙንቶ ዝሓዘት ሊድያ፣ ኣባል 29 ዙርያ ሃገራዊ ኣገልግሎት ኮይና ናብ ሳዋ ወሪዳ፣ ናይ ኣካል ስንክልና ዓጋቲ ከም ዘይኮነ ኣመስኪራ እያ። ኣብ ማትሪክ ናይ ዲግሪ ማለት 3 ነጥቢ ኣመዝጊባ ናብ ኮሌጅ ማይ ነፍሒ ተጸንቢራ። ምስ ምስጋር ዓውደ ትምህርታ ናብ ኮሌጅ ዓዲ ቀይሕ ድማ ትምህርታ ኣብቲ ኮሌጅ ዛዚማ፣ ብዓቢኡ ንህዝባን ንሃገራን፣ ብፍላይ ድማ ነቶም ኣብቲ ደረጃ ንኽትበጽሕ ዓቢ ተራ ዝነበሮም ወለዳ ተሐጉሰሉ ደረጃ ኣብጺሓቶ ትርከብ። ኣብ መጨረሽታ ሕጂ በቶም እሶም ኣብቲ ሳዋ ዝግበረላ ነበረት ናቶም ሞራል ነጥቢ ምስ ኣምጸት እሳ ዘይኮነት ነጊራህና፣ ንሶም ነጊሮምና። እዚ ክፍላይ፣ እዚ ሚኒስትሪ ትምህርቲ ዘሎ ጓልካ ንሻቐል ስለ ነበርና ቀጻሊ ኢና ንድው ከምዚ ምጽእ ኣላ ኢና። ዶክተር ብስራት ሕጂ ሓፍ ኣቢላ እያ ከምዚ ገይራ ስዒማታ፣ ዋላ ክስታይ ኣምጺኡ ርኢና ማለት እዩ። ንልድያ ምስ ርኤት ብቲ ዝነበረት ሳዋስ በዲሃቶ ክንዲ ገለ ኮይና እያ ካብ ሳዋ መጽያ። ኣነ ከይደ ከማን ርኢ ምስ ኣበልካ፣ ውይ ቅጫ እዩ እዚ ኩሉ ቅጫይሲ ናይ ሳዋ በሊጹ ኢለ። ግን ጽቡቕ ኮይና ጸኒሓኒ ካብ ሳዋ ክሪኣ ኢለ ምስ ከድኩ። ሕጂስ በዲሃቶ እዚ ማይ ነፍሒ ምእታዋስ፣ ኣብዚ ክትበጽሕ ኢለስ ዘይጽበዮ ነበርኪ፣ ኣምላኽ ግን ፍቓዱ ኮይኑ እዚ በጺሓ ሃለይ። እንታይ ይብለኒ ነይሩ እቲ ሕብረተሰብ ሕጂ፣ ዋይ ሰናይት እዚኣስ ረሚሳትኪ ትትመተልኪ ይብለኒ ነይሩ ሰብ። ከምኡ ዝብሉኒ ክሳብ ሕጂ ዝጸልኦም ስድራ ቤት ኣለዋ። ክንደይ ግዜ እውን ስድራይ ሞት መጺኡ መይታ፣ ጓላ ሰናይት መይታ ኢሎም ክንደይ ግዜ መጺኡ። ከይዳ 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 ጸኒሓ ምልስ ትብል፣ ከይዳ ከይዳ ጸኒሓ ምልስ ትብል። እቲ ህይወት እንዳሓለፈስ ከምኡ እዩ። ፈለማ እግሪ ተኽሊ ቆልዓ ኮይነ ዓለም ከይከለሊ ሕቖይ ተጠቂመ ክምረቕ ሓልዮት ስድራይ ኣብ ልበይ ምስ ሰፈረ ሽዑ እየ ሓሊነ ክኽሕስ ወለደይ ተማሂረ። ንሊድያ ተስፋ ቀዋሚ ዕርዳ እዩ። ኣብ ተስፋ ዘዕቆበ ሰብ ውዒሉ ሓዲሩ ጻምኡ ኣይስእንን'ዩ ዝብል ርእይቶ ኣለዋ። ስለ ዝኾነ እዩ ድማ ንዝገጥማ ሽግራት ብተስፋ ክትቅልሶን ክትቃለሶን ትፍትን። ክምስታ የማናይ ኢዳ እዩ። ገጻ ተጸዊጓ ኣይትሪኦን። ዘጋጠመ እንተጋጠመ ኩሉ ግዜ ፍሽኽ ትብል። ምምራር ምስ ወደቕካ ከይትትንስእ ኣትሪሩ ዝሕዝ ጭቃ እዩ ዝብል እምንቶ ስለ ዘለዋ፣ ብድሆታታ ተቢዓ ክትገጥሞም እምበር ከተማርር ኣይትመርጽን። እቲ ቀንዲ ምስጢር እኮ ፍቕሪ ነይሩና ከለና፣ ስድራይ ብጣዕሚ እዮም ዘፍቅሩኒ፣ መምሃራነይ። ሕጂ ኣነስ ቀላል ሰብ ከም ዘይኮንኩ፣ ብዙሕ ነገር ክገብር ከም ዝኽእል እንዳተረድኣኒ እየ መፂአ። ኣነ ሰሪሐ ኣብዚ በፂሐ ኣለኹ። ካብዚ ንላዕሊ እውን ክቕፅል ይኽእል እየ። ቀንዲ ክሳይ ዝገብረኒ ከዓ ኢንቴሌክቹዋሊ ፀገም ዝበሃል የብለይን። ወላ ዘይመምህር ኣንቢበ ክርድኦ እኽእል እየ። እዚ ጸጋ እዚ ከም ዘለኒ እፈልጥ እየ። ክዓቢ ከለኹ ነቲ ፈጣሪ ዝሃበካ ጸጋ እንተዘይተጠቂምካሉስ፣ ጽባሕ ንግሆ ኣብቲ ላዕለዋይ ሰማይ ክትሕተተሉ ምዃንካ እንዳተማሃርኩ እየ ዓብየ። ተዘይክጥቀመሉ ነይሩ። ደቂ ገዝኣን ማሕበረሰብ ኮለጅ ዓዲ ቀይሕ ብተስፋኣን ክገብር'የ ናይ ምባል ድሌታን ወትሩ ከም ዝግረሙ እዮም ዝዛረቡ። ንሳ እኳ እናበሉ ንገዛእ ነብሶም ክፍትሹ ከም እትቕስቦም ድማ ይውስኹ። ሊድያ ዕድላት ክትፈጥሮም እምበር ክመጽዋ ኣይትጽበን እያ። ሓያል ብድሆታት ክሰግር እንተኾይነ ሓያል ምስ ዝኸውን ጥራይ እዩ ብምባል ድማ ወትሩ ገዛእ ርእሳ ካብ ምምዕባል ዓዲ ኣይትውዕልን። ሊድያ ከምዚ ምሻሎ ገለ ነገራት ከምዚ ኣብቲ ሕብረተሰብና ክግበር ዘይክእል ኢና ንሓስቦ ነገራት ብከምዚ ዓይነት ሎጂክ ናይ ሕብረተሰብ ነበረሲ በዲሃቶ ትወፀት ቦኽሪ ሓፍተይ ኢለ እየ ክገልፃ ዝኽእል። ኣብቲ መጀመርታ ኣነ ሕጂ ክዛረብ ተኾይነ ኣክቹዋሊ ንእሽተይ ስለ ዝነበርኩ ብዙሕ ነቲ ነገራት ኣየስተውዕለሉን እየ ነይረ። እሳ ቦኽሪ ሓፍተይ እያ ነይራ። ኤጌን ከማን ምሽ እሳ ስንክልና ኣለዋ ኢልካ CP እንዲ ዝበሃል ስንክልና CP ኣለዋ እሞ ኣነ ከዓ ኣለያ ምሽ ዝግባኣኒ ነይሩ ኣብቲ ንእሽተይ ከለኹ። ብኣንጻሩ ንሳ እያ ትኣልየኒ ነይራ ንዓይ። ኤጌን ከማን ንሳ ከምዚ ንእስነት ዓብሊልና ንጎይ ነጥር ገለ መለ ነይረሲ this is not good ትብለኒ ነይራ። እዚ ጽቡቕ ኣይኮነን፣ እዚ ትገብሮ ዘለኻ ጽቡቕ ኣይኮነን፣ ናብዚ ገጽካ ኺድ፣ በዚ ይሕሸካ፣ እዚ ከምዚ ዓይነት ነገራሲ ንሳ እያ ኣድቫይስ ትበኒ ነይራ። እቲ ቀዳማይን ዝዓበየን ኣነ ካብ ሊድያ ዝተምሃርክዎን ኣብ ህይወተይ እውን ኣፕላይ ዝገበርክዎን ነገር እንተልዩ፣ ሊድያ ፈጺማ መንነታ ኣይተጥፍእን እያ። መንነታ ክብል ከለኹ ብሓፈሽኡ ኩሉ ነገር እዩ ዘጠቓልል። ካበይ መጺኣ ትፈልጥ እያ፣ ናበይ ትኸይድ ኣላ ትፈልጥ እያ፣ እንታይ ዓይነት መስገደላት ኣለዋ ትፈልጥ እያ፣ እቲ መስገደል ከመይ ገይራ ክትሰግሮ ከም ዘለዋን ክትሰግሮ ከም ትኽእልን ከኣኒ ትፈልጥ እያ ማለት እዩ። ከምኡ ስለ ዝኾነት እቲ መንነታ ከኣኒ ብኡ መንጽር ከኣኒ የኹርዓ እዩ ማለት እዩ። ኩሉ ግዜ ሲ መንነትካ ምጥፋእ ኣይፈቱን እየ ትብለኒ። ብጣዕሚ እያ ደስ ትብለኒ። ኣይተጥፍኦን ኢኻ መንነታ። መንነተይ ንኸይጥፍእ እውን ገይራትኒ እያ። ገለ ካብቲ ዝዓበየን ዝበለጸን ፍሉይነት ናይ ሊድያ ክርኢ እንተኾይነ ኣነ እዛ ዓባይ ነገር ኣላታ ማለት እዩ። ካልኣይቲ ፍሉይ ናይ ሊድያ ነገር ዝረኣኽዎ እንተልዩ ምንብርካኽ ኣይትፈቱን እያ ሊድያ። ምንብርካኽ፣ ምምስሳል፣ ገለ ዝበሃሉ ትግርኛታት ኣለዉ ኣብ ሕብረተሰብና። እዚኣቶም ኣይትጥቀመሎምን እያ። ምናልባሽ ከም ምፍላጥ፣ ከም ቃላት ትፈልጦም ትኸውን እያ፣ ከም ትግርኛ ቃላት ኣይትጥቀመሎምን እያ። ክትጥቀመሎም ከኣ ኣይትደልን እያ። ብዘይ ምጥቃማ እውን ዋላ ሓንቲ ነገር ከም ዘይጎድላ እያ ትኣምን፣ ኣይጎድላን እዩ እውን። ካብቶም ብዙሕ ኣለዉ እንዶ፣ ካብቶም ቀንድን ንሊድያ ከንጸባርቓ ዝኽእሉ ፍሉያት መንነታት እዚኦም ክልተ ኢለ ምገለጽክዎም ኣነ። ስድራይ ብሓፈሻ፣ ወላድየይ ድማ ብፍላይ ዓንዲ ማእከል ኣወንታዊ ኣተሓሳስባይን ርእሰ ተኣማንነተይን እዩ ትብል ሊድያ፣ ተራ ወለዳ ቀሊል ከም ዘይነበረ ትገልጽ። ንሶም እንተ ጽዒራ ዝዓበየ ዓወት ከም እትጎናጸፍ እምነት ከም ተሕድር ገይሮማ እዮም። ብፍሉይ ኣነ ከመስግኖ ድደሊ ናይ ኣቶ ሰመረ የዕብዮ ማለት እዩ፣ ኣቦኣ ንሓፍትና ሊድያ። ዋላ 1000 ግዜ ምሁር ጥራይ ዘይኮነስ ካብ ምሁር ደንቆሮ እውን የድሕነና ዝበሃል ትግርኛ ኣሎ። ናይ ምሁር ምዃኑ ጥራይ ዘይኮነሲ እቲ ትምህርቱ ኣብ ባይታ ከርእዮም ምፍታኑ ከማንሲ ዝዓበየ ነገር እዩ ማለት እዩ። ሊድያስ ቅድሚ 21 22 ዓመታት እያ ተወሊዳ። ኣብቲ ግዜ ንሱ ሕብረተሰብና ንቑሕ ኣይኮነን ነይሩ። Which means ከምዚ ከም መርገም ዝቑጸረሉ ክሳይ እውን ነይሩ እዩ ማለት እዩ። ስለዚ ነዚ ነገር እዚ በዲሁ ጌና እግሪ ከይተኸለት ከላ ካብ ገዛ ከውፅኣ ምፍታኑ ግደፎ እቲ ምሁር ምዃኑ ማለት እዩ። እሱ ንጎኒ ኣብኡ ገዲፍና ማለት እዩ። እቲ ናቱ ትብዓት ብዓቢኡ ከማንሲ ከምዚ ኣነ ፈጺመ ከየመስገንክዎ ክሓልፍ ኣይደልን እየ። ናይ መወዳእታ እዩ ከዓ ሞዴል ናተይ ማለት እዩ። ናይ ኣቦይ ማለት እዩ፣ መምህር ሰመረ የዕብዮ፣ ሕጂ ብህይወት የለን። ቅድሚ 4 ዓመት ኣነ ፍሬሽማን ከለኹ እዩ ካብዚ ዓለም ሞት ተፈልዩ። ከም ዝበልኩኻ ኣቦይ ብጣዕሚ ቀሊል ተራ ኣይነበሮን ኣብ ህይወተይ። ኣብቲ ዝነበርኩዎ ደረጃ ትምህርቲ ክወፍሲ ዘይሕሰብ እዩ ነይሩ። ንዓይ ከም ቆልዓ ይርድኣኒ ነይሩ። ሽዑ ብጾተይ ይኸዱ ዶ ኣነ ክኸይድ ከም ዘለኒ ጥራይ ዝፈልጥ ነይረ። ርሳስ ከይሓዝኩ ኮፍ ምባል ከይከኣልኩ እዩ ንትምህርቲ ወሲዱኒ። ኤቭሪ ደይ ከዓ ንግሆን ምሸትን ብጣዕሚ ሳክሪፋይስ ይገብር ነይሩ ኣነ ንኽመሃር ማለት እዩ። ካብ ገዛና ንቤት ትምህርቲ ጉዕዞ ቀሊል ኣይነበረን። እቲ ቤት ትምህርትና ርሑቕ እዩ ነይሩ። ብጣዕሚ ሳክሪፋይስ ገይረ ካብኡ ብዙሕ ክሳይ ዝኾነ ኣብ ናተይ ኣረዳድኣ ወይ ኣተሓሳስባ ቀሊል ኣበርክቶ ኣይነበረን። ከም ዝበልኩኻ ፕሮፌሰር እንዳበለ የዕብየኒ። እቲ ናተይ ብቕዓት፣ እቲ ናተይ ድኻም ኩሉ ግዜ እዩ ዘዘኻኽረኒ ነይሩ። ብልጫ እንድሕር ክወስድ ከለኹ ኩሉ ግዜ ሰለብሬሽን ይገብር ነይሩ። መምህር እዩ፣ ዓቕሚ ስለ ዘለዎ ኣይኮነን፣ ጃስት ግን እቲ ናተይ ታሽሙ ከርእየኒ ስለ ዝነበረ። ሕጂ ነዚ ናይ ኮሌጅ ትምህርቲ ገለ ክሰግሮ ዘኽኣለኒ ነገር ኣብ ርእሲ ምትእምማነይ ቀሊል ኣበርክቶ ስለ ዘይነበሮ እዩ። ንሱስ ኣነ መን እየ፣ እንታይ ክገብር ከም ዝኽእል ኣፍሊጡኒ እዩ። ኩሎም የሕዋተይ፣ ኣደይ፣ ካብኦም ምስ ማለት ቀንዲ ግን ባባ እዩ ኣብዚ ኩሉ ኣብጺሑኒ። ክመውት ከሎ ኣነ ረሲት ነይራትኒ ሽዑ። ባባ ቀዳም ቀቢርናስ ኣነ ንግሆ ክፍተን ነይሩኒ። ኣብ ገዛና ባባ ማይ ቤስት ፍሬንድ እዩ ነይሩ ንዓይ። ሕጂ ባባ ምስ ሞተ፣ ኢቭን ወላ ኣደይ እውን ክዛረበኒ ትኽእል ኣይነበረት። ክትከዲ ዲኺ ትብለኒ ትኽእል ኣይነበረት። ከመይ ገይራ እሞ ክሳብ ክትገብር እያ? ግን መጺኦም ኩሎም የሕዋተይ፣ ኩሎም ቤተሰበይ መጺኦም ኣብ ርእሰይ ጠጠው ኢሎም። ኣነ ስጋብ ዝኸይድ ዝበኸየ ኣይነበረን ኣብቲ ገዛ። ክትከዲ ዲኺ ኢሎምኒ። እወ ከይደ። ምኽንያቱ ባባ ዝጀመሮ ጉዕዞ ክውዳእ ነይርዎ። ኣነ ኸዓ ሓላፍነት ተሰኪመ ክውድኦ ዝነበረኒ ክኸይድ እየ ከይደ። ከይደ ኸዓ ተፈቲነ ሓሊፈ ትምህርተይ ቀጺለ። ንኽብሪ የኩም ስድራ ከኣልኩም ብተራ ውዕለትኩም ክድግሶ ሕሉፍ ኢድኩም ክሕዞ። ሊድያ ኣብ ዝተፈላለዩ ተወሳኺ ንጥፈታት ኮለጅ ዓዲ ቀይሕ እውን ትነጥፍ እያ። ኣብ ዝሓለፈ ኣብ ኮለጅ ዓዲ ቀይሕ ዝተገብረ ምርኢት ዓውደ ትምህርታት ዘቕረበቶ ትሕዝቶ ሓደ ካብቶም ተዘከርቲ ትሕዝቶታት ናይቲ ውድድር እዩ። ኣብ መወዳእታ ዓመት ተዓዋቲት ዝበለጸ መጽናዕታዊ ጽሑፍ ዓውደ ትምህርቲ ቤት ንባብን ሓበሬታዊ ስነ ፍልጠትን ክትከውን ምኽኣላ እውን ተወዳዳሪት ተምሃሪት ምዃና ዘመስክር ህያው ኣብነት እዩ። ሕጂ ላይብረሪ ሳይንስ እንድየ ወዲኤ ዘለኹ። ቀንዲ ክሰርሓሉ ዝደሊ ኣብዚ ናይ ኢንክሉሲቭ ኤጁኬሽን እቲ ጸገማት ኣነ ስለ ዝተመኮርኩሉ ክሰርሓሉ ደልየ። ነቶም ካልእ ከማይ ክሳይ ዝኾኑ ሕጂ ማሕበር ከይጠቐስኳ ክሓልፍ ዘይደሊ ማሕበር ስነ ኣእምሮኣውን ምዕባላውን ስንክልና ኤርትራ ፍሬሽማን እየ ጆይን ገይረ ናብኡ። ኣብኡ ብዙሕ ጸገማት ከም ዘሎ ኢኻ ትርኢ። ንዓይ ከኣ ብዙሕ እዮም ሳፖርት ገይሮምኒ። ሕጂ ኣብኡ ከኣ ነቶም ቆልዑት ከም ናተይ ዘለዎም ጸገማት እቶም ስድራ ገለ ንራኸብ እንዲና። ጓለይ ከማኺ ክትከውን እየ ዝደሊ፣ ወደይ ከማኻ ክኸውን እየ ዝደሊ ክብለካ ከሎ እቲ ወላድስ ሓላፍነት የሰክመካ እዩ ንዓኻ። ወላ እዚ ናይ ኮሌጅ ህይወት እውን እንድሕር ከምዚ ኮይኑ ኣነስ ንዓይ ጥራይ ኣይኮንኩን ዝነብር ዘለኹ ትብል። ዝያዳ ትሰርሕ ማለት እዩ። ሰሪሕካ ኸዓ ኩሉ ግዜ ሰብሲ እቲ ኣቺቭመንት ምስ ረኣየ ዝያዳ ዝኣምን ናብኡ ዝጓየ። ሕጂ እዚ ኣቺቭ ገይረ ዘለኹ ብዓቕመይ እንድየ፣ ልዕሊኡ ግን ክሰርሕ ይደሊ እየ። ከም ዝኽእል ከኣ እፈልጥ እየ። ወላ እቲ ንቕሓት ናይቲ ሕብረተሰብ እውን ብጣዕሚ እዩ ታሕቲ ዘሎ። ደይርስዓ ፍሬሽማን ከለኹሲ ኤግዛም ክገብር ምስ መጻኹ ሓደ መምህር እንታይ ኢሉኒ፣ እንታይ ክትገብሩ መጺኹም ኢልዎም። ካህናት እዮም ሒዞምኒ መጺኦም ነይሮም። ሶ እዛ ቆልዓ ከምዚ ኢላ መጺኣ ኢሎሞ። እዚኣ ተማሃሪት ኣብዚ ኢልዎ። እወ ክኣምን ኣይከኣለን። ሽምኩ ጸሓፊ ኢሉኒ። ኣታ እሞ ቀዳማይ ዓመት ናይ ዲግሪ ተማሃራይ ሽምካ ጸሓፍ ክብለካ ከሎ፣ እሞ ሓደ መምህርሲ ማዕረ ክንደይ ትሑት ንቕሓት ከም ዘሎ እዩ ዘረድኣካ። ሕጂ ነዚ ክሰግሮ ነቶም ከም ናተይ ዓይነት ጸገም ዘለዎምሲ ክሕግዞም ይደሊ። ዛንታ ተመክሮ ህይወት ሊድያ ዓቢ ትምህርቲ ኣለዎ። ብድሆ፣ ተጻዋርነት፣ ተስፋ፣ ወዘተ ዝብሉ ኣገደስቲ ኣምራት ህይወት ብግልጺ እትርእየሉ ህይወት። ምስ ኩሉ ስንክልናኣ ኣብዚ ደረጃ ምብጻሓ፣ ነቶም ኣካላዊ ስንክልና ዘለና ስንክልናና እንተሰሪሕናሉ፣ ካብ ድሌታትና ክዓግተና ከም ዘይክእል ኣረጋጊጻትልና ኣላ። ነቶም ምስ ዓይነ ብርክና ከለና ብብድሆታትና ነማርርን ንምግጣሞም ትብዓት ዝሓጸረናን ድማ ዓቢ ኣብነት እዩ። ሚኒስትሪ ዕዮን ማሕበራዊ ድሕነትን ከምኡ እውን ማሕበር ስነ ኣእምራውን ምዕባላውን ስንክልና እውን ድሕሪ መመረቕትኣ ናብ ቤታ ብምብጻሕ ሞራል ሂቦማ ነይሮም። ገነት ሃብተ እበሃል። ሚኒስትሪ ዕዮን ማሕበራዊ ድሕነትን ሓላፊት ማሕበራዊ ድሕነት እየ። ፕላስ ናይዚ ማሕበር ናይቲ ንኡስ ዞባ ናይዞም ስንኩላን ከዓ ሓላፊት እየ። ብዛዕባ ሊድያ ጓለይ ተመሊሰ ክዛረብ እንተኾይነ ግን ብጣዕሚ እየ ዝሕጎስ፣ ብጣዕሚ እየ ከዓ ርኣይ ዝኾነት ናይ ሃገር ኣፍሪና ከም ምህላውና ዝርድኣኒ ዘሎ። ብልክዕ ከዓ የፍሪ ኣሎ። እቲ ሃገር የፍሪ ኣሎ፣ እቲ ማሕበር የፍሪ ኣሎ፣ እቲ ስድራ ቤት ከዓ የፍሪ ኣሎ። ስለዚ ኣብ ስንኩላንና ከምዚ ኢልና ኣተኪርና ክንሰርሕ ከለና ኣዚና ዘይበጻሕናዮ ቦታን ዘይተበርበረን ከም ዘለና ፈሊጥና ብዙሕ ዝስራሕ ከም ዘለና ክገልጽ እየ ዝፈቱ። ስመይ ሚርያም ሃይለ በሃል። ኣካያዲ ስራሕ ናይ ዞባ ዓንሰባ ናይ ኣእምራውን ምዕባላውን ስንክልና እየ ማለት እዩ። ኣብዚ ከዓ ሕጂ ብምኽንያት መመረቕታ ናይ ሊድያ ኣባልና ማለት እዩ፣ ኣባል ማሕበር ኣእምራውን ምዕባላውን ስንክልና ብኸምኡ ተረኺብና ኣለና። ብመጀመርታ ንሊድያ ምስዚ ዘለዋ ስንክልና ከይዓገታ ኣብዚ ደረጃ ብምብጻሓ ብጣዕሚ እንቋዕ ሓጎሰኪ ክብለኪ ደሊ። ሕጂ እዚ ንዝን ጌርናላ ክንብል ኣይንኽእልን ኢና። ናታ መንፍዓት እዩ እዚ ኩሉ። ከም ኣባል ማሕበር ኢና ንፈልጣ ንሕና እምበር ሊድያ እዚ ሓጊዝንያ ክንብል ኣይንኽእልን ኢና። ኩሉ ብናታ ጻዕርታት እዩ፣ ብናይ ወለዳ፣ ብናይ ሕብረተሰብ ኩሉ ተሓዊስዎ ኣብዚ ደረጃ እዚ በጺሓ ኣላ። ሕጂ ኸኣ ነቶም ድሕሪኣ ዘለዉ ከምኣ ዝመስሉ ካብኣ ዝኸፍእ ኣሎ ካልእ፣ ንዕኦም ከኣኒ እዚ ሕብረተሰብ ከይተሓለለ ነዞም ቆልዑት እዚኦም ንኸምዚ ዓይነት ስንክልና ዘለዎ ዜጋ ኣብ ዝለዓለ ደረጃ ንምብጻሕ ኩላትና ሓቢርና ንስራሕ ክብል እፈቱ። ናይ ሊድያ ሓደ ዓቢ መርኣያ እዩ። ካብዚ ናይ ሊድያ ተበጊሱ እዚ ኩሉ ወላዲ ከምዚ ዓይነት ስንክልና ዘለዎ እቶም ቆልዑት ወጺኦም ከምዚ ናይ ሊድያ ዕዉታት ኮይኖም ክወጹ ከም ዝኽእሉስ ክኣምን ክኽእል ኣለዎ። ከውጽኦም ኣለዎ፣ ክሕወሱ ኣለዎም፣ ምስ ሕብረተሰብ ክፈልጡ ኣለዎም፣ ክመሃሩ ኣለዎም። እቶም ሓቢእናዮም ዘለና ሕጂ ደቅና ሓቢእና ዘለና ነውጻዮም፣ ነፋልጦም፣ ምስ ሕብረተሰብ ንምሃሮም። እንታይ እየ ክብሎም ዝደሊ? እቲ ሕብረተሰብ ሓፈሻዊ ኣፍልጦ ክህልዎ ኣለዎ። እቲ ሕማም ስንክልና ዘለዎ ስኒ ማዕረ እቲ ሰብ ኣይኮነን፣ ማዕረ እቲ ኖርማል ሰብ ዘይኮነሲ ልዕሊኡ ከድምዕ ከም ዝኽእል እውን ሓደ ንቕሓት ክህሉ ኣለዎ ኣብቲ ሕብረተሰብ ማለት እዩ። ንወለዲ ኸዓ ካብ ዝዓቢ ትምህርቲ የለን። ኣነ ወደይ ይርእዩኒ ኣለዉ፣ ካባይ ዝበልጹ ሰባት ከኣ ኣብ ገዛ ኮፍ ኢሎም ይህልዉ እዮም። ሕጂ ዕድል ክህቦም ኣለዎ ይብል ማለት እዩ። ሓንቲ ፍረየ ኣነ ናይቲ ገዚፍ። ህይወት ከምኡ እያ ቃልሲ ብምባል መደምደምታኣ ዝሃበትና ሊድያ፣ ገና ምንባር ክሳብ ዘየቋረጸ ብድሆታት ከቋርጹ ኣይክእሉን እዮም። ሓያል ተቓላሳይ እንተዘይኮንካ ኣኺልካ እዩ ብምባል እውን ትውስኽ። ጉዕዞይ ናይ በይነይ ጥራይ ኣይነበረን። ደገፍ ብዙሓት ወገናት ኣሳልዩኒ እዩ። በዚ ኣጋጣሚ ድማ ንኹሎም ኣብ ህይወተይ ዘበርከቱ ሰባት ብዘይ ደገፍኩም ኣነ ኣብዚ ሎሚ ዘለኽዎ ዓወት ኣይምበጻሕኹን እሞ ኣብ ቀጻሊ እውን ደገፍኩም ኣይፈለየኒ ክብሎም ይደሊ ብምባል እያ ናይ ምስጋና መልእኽታ ተመሓላልፍ። ዋይ፣ እዚ ምስ በሉ እኮ ብዙሓት እንድዮም። ቤንጃሚን ኣበይን ከም ዝውዳእ ኣይፈልጥን እየ። ግን ብፍሉይ ሕጂ እዛ ዓመት እዚኣ ሲኒየር ፔፐር ክሰርሕ ከለኹ ዝሓገዙኒ ኣድቫይዘረይ ሚስተር ክብሮም፣ መሳርሕተይ ፍትሒ ከመስግኖም ይደሊ። ካብኡ ቀጺለ መምሃራነይ፣ ብፍላይ ናይ ኤለመንታሪ መምሃራነይ ቃላተይ ሰሚዖም ግዜ ሂቦም ሞቲቬት እንዳገበሩ መን ምዃነይ ከም ዝፈልጥ ዝገበሩ ናይ ኤለመንታሪ ናይ ሳዋ መምሃራነይ ብፍሉይ ከመስግኖም ይደሊ። ካብኡ ቀጺለ ስድራይ፣ መሓዙተይ፣ ኩሎም ፈተውተይ፣ ማሕበር ብዓቢኡ ዝገበረለይ ሞቲቬሽን ከመስግን እደሊ ማለት እዩ። ናተይ ጉዕዞ ንዓይ ጥራይ ኣይኮነን ነይሩ። ካብ ገዛና ስጋብ ቤት ትምህርቲ ዘለዉ ሰባት ኩሉ ታሪኽ ህይወተይ ይፈልጥዎ እዮም። ኩሉ ግዜ ከምዚ እኳ ነይርኪ እዮም ዝብሉኒ ንዓይ። እሶም ከዓ ከመስግኖም ይደሊ። ናተይ ጻዕሪ ጥራይ ኣይኮነን። ንዓይ ትርእየኒ ኣለኻ እምበር ብድሕረይ ብዙሓት ሰባት እዮም ዘለዉ። ሽም እስኪ ትሽም፣ ኣሃ፣ ሽም እስኪ ትሽም፣ ኣሃ፣ ሽም። ኣታ እዚ ዓወት ክንደይ ይጥዕም። ሽም እስኪ ትሽም፣ ኣሃ፣ ሽም እስኪ ትሽም፣ ኣሃ፣ ሽም። ኣታ እዚ ዓወት ክንደይ ይጥዕም። ላላ፣ ላላ። ሕጂ ንጸምር ንተሓጎስ ኩልና፣ ሕጂ ንሳዕስዕ ንተሓጎስ ኩልና፣ ሓድሕድ ንበሃሃል፣ ንበሃሃል፣ እንቋዕ ሓጎሰና፣ እንቋዕ መጎሰና፣ እንቋዕ ሓጎሰና። ሽም እስኪ ትሽም፣ ኣሃ፣ ሽም እስኪ ትሽም፣ ኣሃ፣ ሽም። ኣታ እዚ ዓወት ክንደይ ይጥዕም።